لاي اوزي ناتنقطنا تسائل زنوره صلاي حدا نبل كالاي وي ሁለተኛ ክፍለ ጦር ዝልዎ حدا 4 ዝኮኑ 31 23 25 ዝበሃሉ ክፍለ ሰራዊታት 73 እውን ሓዊሱን ኣብ 45 ክፍለ ሰራዊት እዮም እዚኦም በዝናትና ቀጠና ተሳኢሎም ዝነበሩ እዮም ስለዚ ተዝነበረ ኩነታት ያው ጸላኢ በተደጋጋሚ ይምኩር ነይሩ እዩ ጸረ መጥቃዕትን ምግባር ኣብ መከላኸልና ጸኒሕና ካብ መስከረም ሓደ ናይ መጨረሻ ግዛዕ ንምግባር ሞክሩ ነይሩ ሻው ምስ ፈሸለ ድሕሪ ሓደ ወርሒ ማለት እዩ ዕለት ሓደ ጥቅምቲ እቲ መጥቃዕቲ ተጀሚሩ መጥቃዕቲ ክጅመር ተሎ ጸላኢ ያው ንህዝብ ዘይኾነ ተስፋ ያኣቱ ነይሩ ኣብ ዝኽልተ ሰሙን እዚ ዝተፈላለዩ መራሕቶም ዝግለጽ ዝነበረ መቐለ ክነኣቲና ዝብል ሓሳብ ነቲ ህዝቢ ይዕሽዎ ነይሮም መቐለ ከእቱ ዝኽእል ዓቕሚ ግን ተጨባጭ ጭቡጥ ዝኾነ ውሽጣዊ ዓቕሚ ከም ዘይብሎ መፍቱ ናይ 7 መዓልቲ ዝነበረ ውግእ ርኢናዮም ኢና ስለዚህ ፍቲ ናይ 7 መዓልቲ ዝነበረ ውግእ ናይ ተጋዳላይና ጽንዓት ሓጺን ነይሩ ጽኑዕ ነይሩ ዝብልስ ካብኡ ንላዕሊ ካሊእ መግለፂ ተዝህልዎ ብካሊእ ቃል መተገለጸ ነይሩ ተሓድሽ ተጋዳላይና ትነባር ተጋዳላይና በብደረጅኡ ዘሎ ኣመራርሓ ሕዚ ቀረባ ግዜ ቅድሚ ሰሙናት ዘእተናዮ ሓድሽ ተጋዳላይ እውን ሓዊስካ ኩሉ ተመሳሳሊ ጽንዓቱ ካብ ብረት ንላዕሊ ጸንዐ ዝበለጸ ህዝቢ ናይ ህዝቢ ትግራይ መንነት ዝገለጸ ጽንዓት ነይሩ ምንም ዓይነት ግዛዕ ዘይርአየሉ 7 መዓልቲ ሙሉእ ምንም ከይቋረጸ ለይትን ቀትርን ተዋጊኡ ጸላኢ መጨረሻው እዚ ጭፍራ ተቆጻጺሩ ካብ ጭፍራ ዝተወሰነ ኪሎ ሜትር ውፅእ ኢልና ሕዚ ንርከብ ኣለና ማለት እዩ ስለዚ እቲ ዝነበረ ናይ ተጋዳላይ ጽንዓት ናብ ዓብዪ ዓወት ኣሸጋጊርና እዩ ጸላኢ ዝሕዞን ዝጭብጦን ጨኒቕዎ ያው ይጭፍጨፍ ኣለኹ ይመውት ኣለኹ ተወድእና ኣለኹ መዓት ነገር ይዛረብ ነይሩ ንመራሕቱ ዝተፈላለየ መንገዲ ንከታተሎ ስለ ዝነበርና ዝማረኽናየን ረድዩታት ሒዝና ንከታተሎ ነይርና ኣብ ዓብዪ ጭንቀት ይኣትዩ ሕዚ እውን ቆመና ዘለዎ ይኮነን መሊስካ ንምጥቃዕ ዝሐሸ ቆመና ሒዙ ዝኾነ ነገር ክሰርሕ ኢልካ ትግምት